ሰላም ተኸታተልቲ ተውለ ሜድያ ሎሚ ዕለት 25 መስከረም ዮናስ ፀጋይ ብሞት ካብዛ ዓለም ከም ዝተፈልየ ተሓቢሩ ከም ንፈልጦ ዮናስ ፀጋይ ብዘጋጠሞ ናይ ደም ካንሰር ንበይኑ ኣብ ቤቱ ምስ በዓል ቤቱን ንኡሳን ደቁን ንዓመት መመላእታ ብሰንኪ ሕፅረት ገንዘብ ድሕሪ ምቕንዛው ቅድሚ ገለ ኣዋርሕ ንፈለማ ግዜ ብመንገዲ ሶሻል ሜድያ ቃንዝኡ ንህዝቢ ከም ዝሓበረ ኩልና ንዝክሮ ኣጋጣሚ ኮይኑ ድማ እግዚአብሔር በረኸት ረኸቡ ዝበሎም ኣብ መላእ ዓለም ዝርከቡ ኤርትራውያንን ገለገበርቲ ሰናይ ኣለናልካ ኢሎም ብሓደ ሱግ ምሳዳ ዝተበገሱ ንሕክምና ዝኸውን ገንዘብ ብወግዓዊ ናይ ጎፋንድሚ ኣካውንት ተዋሊሉ ንዮናስ ካብ ዝነበሩ ሕማም ከገላግል ክሳብ ወፃኢ ሃገር ከይዱ ንክሕከም ኣኽኢልዎ ነይሩ። እንተኾነ ዮናስ ብሂወት ክተርፍ ኣይተኻልን። ኮይኑ ድማ ሎሚ ለ25 መስከረም ዮናስ ፀጋይ ካብዛ ዓለም ብሞት ከም ዝተፈልየ ተሓቢሩ ኣሎ። ዮናስ ፀጋይ ብርክት ዝበሉ ቆልዕዩ ንበይኖም ገዲፉ ሓሊፉ ዘሎ። ስለዚ ኩልና ሰብ ሕልና ደቁ ዓብዮም ኣብ ዝብፃሕ በፂሖም ሓረግ ወላዲኦም ክቕፅሉ በብዓቕምና ኣብ ጎኖም ንኹን። ኣብ መወዳታ ድማ ተውለ ሜድያ ንዮናስ ፀጋይ መንግስተ ሰማይ የዋርሶ ንሙሉእ ስድራ ቤት ድማ ፅንዓት ይሃብ